أبراهام ونبي موسى أملاك أبراهام ونبي موسى على استعلام قدست سلاسي تمسكنوا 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 تبل على نفسي بوداسي በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብሰላምን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕኡ ይኹኖ። ከምውን ነታረተ ህሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሕያ። ከምውን ኩሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን አሜን። 4 ለካቲት ናይ ዕለቱ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕምብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 4 የካቲት በዛ መዓልቲ እዚኣ ካብ 72 ኣርድእቲ ሓደ ዝኾነ ሐዋርያ ቅዱስ አጋቦስ ብሰማዕትነት ዓረፈ። እዚ ቅዱስ ጎይታና ካብ ዝመረጾምን ክሰብክውን ካብ ዝለኣኾምን ካብ 72 ኣርድእቲ ሓደ እዩ። ኣብ ጽርሐ ጽዮን መንፈስ ቅዱስ ኣብ ዝወረደሉ ጊዜ ምስ ሐዋርያት ጸጋ መንፈስ ቅዱስ ተቐቢሉ እዩ። እግዚአብሔር ድማ ሃብተ ትንቢት ሃቦ። ስለኡ ኣብ ግብረ ሐዋርያት ከም ዝተጻሕፈ ቅናት ጳውሎስ ወሲዱ ኣእዳውን ኣእጋሩን ብኡ ተኣስረ እሞ ንዋና እዛ ቅናት እዚኣ ኣይሁድ ኣብ ኢየሩሳሌም ከምዚ ገይሮም ኣሲሮም ናብ ኢድ ኣሕዛብ ኣሕሊፎም ክህብዎ እዮም ይብል መንፈስ ቅዱስ በለ። ትንቢቱ ድማ ተፈጸመ። ድሕሪኡ ህይወት ብዝኾነ ትምህርቲ ወንጌል ክምህር ምስ ሐዋርያት ወፀ። እናምሃረን ቅንዕቲ ዝኾነት ናይ እግዚአብሔር መንገዲ እናመርሐን ናብ ብዙሓት ሃገራት በጽሐ። ካብ ኣይሁድን የናናውያንን ድማ ንብዙሓት ናብ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅንዕቲ ተዋህዶ ሃይማኖት ኣእተዎም። ብዝኸበረት ብጥምቀተ ክርስትና ድማ ሃነጾም። ቅንዓት ዝተመልኡ ኣይሁድ ድማ ንበይኑ ኣብ ኢየሩሳሌም ኣጋጣሚ ሒዞም ዓብይ ግርፋት ገረፍዎ። ድሕሪኡ ኣብ ክሳዱ ገመድ ኣእትዮም ክሳብ ጫፍ ከተማ ጎቲቶም ኣብኡ ነፍሱ ክሳብ እትሓልፍ ብእምኒ ቀጥቀጥዎ። በቲ ጊዜ እቲ ካብ ሰማይ ብርሃን ወሪዱ ኣብ ልዕሊ ስጋኡ ከም ዓምዲ ተተኽለ። ናብ ሰማይ በፂሑ ድማ ኣህዛብ ኩሎም ናብኡ ይምልከቱ ነበሩ። እግዚአብሔር ድማ ናይ ሓንቲ ኣይሁዳዊት ልቦናኣ ገለጸላ እሞ ንሳ ድማ ኣብ ውሽጣ ቅንዓትን ባእስን ሽንገላን ዘይብላ እያ። ናይ ኦሪት ሕጊ ድማ እትሕሉ ነበረት። ንሳ ድማ ነዚ ብርሃን ርእያ እዚ ሰብ ሓቀኛ እዩ በለት። ኣብቲ ጊዜ ድማ ናብ ልዕሊኣ ብርሃን ወረደ። ከምዚ ኢላ ድማ ብዓብይ ቃል ተዛረበት። ኣነ ብናይ ቅዱስ አጋቦስ ፈጣሪ ብጎይታይን ኣምላኸይን ኢየሱስ ክርስቶስ ዝኣምን ክርስቲያን እየ። ንእግዚአብሔር እውን ልዕል እናበለት ክትተመስግኖ እንከላ ብእምኒ ቀጥቀጥዋ። ንነፍሳ እውን ናብ ኢድ እግዚአብሔር ሃበት። ንእግዚአብሔር ኣምላኽና ምስጋና ይኹን። ንዓና ድማ ብናይዚ ሐዋርያ ጸሎት ይምሓረና። በረኸቱ ድማ ምስ ኩለና ትንበር ለዓለም ዓለም አሜን። አርኬ ድማ ከምዚ ይብል ሰላም ለአጋቦስ እምአርድእተ ክርስቶስ ዋህድ አመ ወገርዎ በአእባን ወቀተልዎ አይሁድ ተተክለ ብርሃን በአምሳለ አምድ መልእልተ ስጋሁ ቅድመ ጉባን በአውድ እስከ አይሁዳዊ ተመይጠት ወአምነት በወልድ ይብል በረኸት ይሕደራና። አባ ዘካርያስ
ከምኡውን በዛ መዓልቲ እዚኣ ብምግባር ፍጹም ዝኾነ ተጋድሎ እውን ዝበዝሐ ኣባ ዘካርያስ ኣዕረፈ። ነብሱ ካብ ስጋኡ ኣብ እትወፅእ ግዜ ድማ ኣባ ሙሴ ዝሓወይ እንታይ ትርኢ ኣለኻ በሎ። ንሱ ድማ ንዓይስ ሱቕ መባል ይሐሸኒ በለ። ነብሱ ክትወፅእ እንከላ ድማ ኣባ ኤስድሮስ ሰማይ ተኸፊቱ ረኣየ። ዘካርያስ ወደይ መንግስተ ሰማይ ተኸፊቱልካ እርኢ ኣለኹ እሞ ደስ ይበልካ በሎ። ብኸምዚ ዝበለ ኩነታት ድማ ኣዕረፈ። በረኸቱ ምሳና ትኹን ንዘለዓለም ንእግዚኣብሔር ድማ ምስጋና ይኹኖ ኣሜን። ኣርኪ ድማ ከምዚ ይብል ሰላም ለዘካርያስ በሂሲስ ኣለመክሃ ዝሃሎ ትሩፎ ምግባር ዘኮነ ወፍድፋደ በተጋድሎ ጊዜ ጸኣታ ለነፍሱ ዘይረኢ ለዘተስሃሎ እምነቢብ ኣርሞ ይህይሰ ይቤሎ እስመ ውዳሴ ሰብ ጸልአ ዘያማስን ኩሎ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ቅዱሳን ይምሓረና። በረኸቶም እውን ምስ ኩልና ህዝበ ክርስቲያን ኩልና ደቂ ተዋህዶ ይኹን ንዘለዓለም ዓለም ኣሜን ኣሜን። 4 የካቲት ዝኽበሩ ንዓመታዊ ቅዱሳን ቅዱስ አጋቦስ ነቢ ሐዋርያና ሰማዕት፣ ቅዱስ አባ ዘካርያስ ትሩፈ ምግባር። ወርሓዊ በዓላት ድማ ቅዱስ ዮሐንስ ሐዋርያ ወልደ ነጎድጓድ፣ ቅዱስ እንድርያስ ሐዋርያ፣ ቅድስት ሶፊያ ሰማዕት፣ ቅዱስ ዮሐንስ ዘሃራቅሊ፣ ቅዱሳን ነገስታት አብርሃ ወአጽብሃ። አሜን። በረኸቶም ይሕደረና። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎት ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽረ ናይ ጻድቅ ንዓለም እዩ ዝነብር። አሜን። ዝወደቀ ዝነጠበ ቃል ኮነ ዜማ በአፈ ቅዱሳን ትጓን መላእክት ይታረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን